ሰላም፣ ከመይ ትውዕሉ ክቡራት ተዓዘብቲ? ነዚ ሰዓት ዝተዳለወ ዜና እንሆ። ፈለማ ቀንዲ ነጥብታቱ። ፖሊሲ ትምህርቲ ኤርትራ ምሉእ ብምሉእ ንኹሉ ተማሃራይ መጻኢኡ ከውሕስ ዝሕልን ምዃኑ ሰሙናዊ ሓተታ ገሊጹ። ትካል መፍረ መድሃኒት ኣዘል መበል 10 ዓመት ምምስራቱ ብ2 ሓምለ ኣብ ኣስመራ ሆቴል ኣስመራ ፓላስ ጸንቢሉ። ኣብ ኢራቕ ብዝተኻየዱ ሓያሎ መጥቃዕትታት ኣስታት 50 ተቐቲሎም። ሰብ ኣልቦ ነፈርቲ ኣሜሪካ ኣብ ሰሜናዊ ምብራቕ ፓኪስታን መጥቃዕትታት ኣካይደን። መንግስቲ ዝርግሐ ትካላት ትምህርቲ ብምስፋሕ ተጠቃምነት ህዝቢ ንምዕባይ ገዚፍ ጻዕሪ ምክያዱ ዝፍለጥ እዩ። ኣብዚ እዋን እዚ ኣብ ትምህርቲ ተረጋጊጹ ዘሎ ዓወት ድማ መርኣያ ናይዚ ጻዕሪ እዚ እዩ። ሰሙናዊ ሓተታ ኣብዚ ኣተኲሩ ኣሎ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። እቲ ሰፊሕ ዕድላት ዘርሓወ ፖሊሲ ትምህርቲ ብዝብል ኣርእስቲ ዝተዳለወ ሓተታ፣ መንግስቲ ኤርትራ ዕድል ትምህርቲ ምስቶም መሰረታውያን ሰብኣዊ መሰላት ይስራዕ ካብ ዝብል መትከል ብምብጋስ፣ ነፍሲ ወከፍ ዜጋ ዕድል ትምህርቲ ተኸፊትሉ፣ ሰብኣዊ ዓቕሚ ኣማዕቢሉ ካብ ዕድላትን ጸጋታትን ሃገር ምዕሩይ ተጠቃሚ ክኸውን ጥራይ ዘይኮነ፣ ብብልሑን መሃዝነቱን ኩሉ መዳያዊ ዕብየት ሃገር ክድርኽ፣ ኣገልግሎት ትምህርቲ ኣብ መላእ ሃገርን ኣብ ኩሉ ዜጋን ብምዕሩይነት ንምብጻሕ ካብ ዓመት ናብ ዓመት ዕብየቱ እናተዓጻጸፈ ዝኸይድ ገዚፍ ወፍሪ ክገብር ከም ዝጸንሐ ኣብሪሁ። ብመሰረት ጸብጻባት ሚኒስትሪ ትምህርቲ፣ ኣብ ፈለማ ዓመት ናጽነት ኣብ መላእ ሃገር፣ ካብ መዋህለ ህጻናት ክሳብ ካልኣይ ደረጃ ብዝሒ ኣብያተ ትምህርቲ 393 ከም ዝነበረ ዝጠቐሰ እቲ ሓተታ፣ ኣብ ዝሓለፈ ናይ ናጽነት ዓመታት ብልዕሊ 400 ሚእታዊት ዕብየት ብምውሳኽ ኣስታት 1600 ከም ዝበጽሐ፣ ክልተ ዝነበራ ኣብያተ ትምህርቲ ስነ ኪነት 450 ሚእታዊት ዕብየት ብምርኣይ ናብ 11 ክብ ከም ዝበላ፣ ብዘይካዚ መንግስቲ ኣብ ዝተፈላለየ ዓውድታት ኣተኲረን ትምህርቲ ዝህባ ኮለጃት ብምስራት ሞያን ክእለትን ዝዓጥቕ ዜጋ ንምፍራይ ሓሊኑ ሓያል ጻዕሪ ኣብ ምክያድ ከም ዝርከብ ሓቢሩ። እቲ ሓተታ ስዒቡ፣ ኣብ ብዙሓት ሃገራት ኣብ መሕለፊ ፈተና ካልኣይ ደረጃ ነጥቢ ስኢኖም ካብ ትምህርቲ ዝሰናበቱ ማእለያ ዘይብሎም ተምሃሮ፣ መጻኢ ዕድሎም እንታይ ከም ዝኸውን ዝሓስበሎም ከም ዘየለ ብምሕባር፣ ብኣንጻሩ ኣብ ኤርትራ ኣብ ማትሪክ ስለ ዝተረፈ ባኺኑ ዝተርፍ ከም ዘየለ፣ ንዲግሪ ነጥቢ ዘይረኸቡ ብዲፕሎማ፣ ንዲፕሎማ ነጥቢ ዘይረኸቡ ድማ ብሰርቲፊኬት ክስልጥኑ ዕድላት ከም ዘለዎም፣ ኣብ ሰለስቲኡ ነጥቢ ዘይረኸቡ ድማ ኣብ ሃገራዊ ማእከል ሞያዊ ስልጠና፣ ከምኡ እውን ኣብ ዝተመደብሉ ትካላት ናይ ስራሕ ክእለት ዘጥርዩሉ ዕድላት ትምህርቲ ከም ዝኽፈተሎም ኣመልኪቱ። እቲ ሓተታ ኣብ መወዳእታ፣ መንእሰያት ንዘለዎም ርሒብ ዕድላትን ብሩህ መጻእን ብምጥማት፣ ፍልጠቶምን ክእለቶምን ንምምዕባል ክጽዕሩ፣ ወለዲ እውን ሃምን ቀልብን ደቆም ኣብ ትምህርቲ ከም ዝቐንዕ ንምግባር ካብኣቶም ዝሕተት ተራ ክጻወቱ ኣዘኻኺሩ። ትካል መፍረ መድሃኒት ኣዘል መበል 10 ዓመት ልደት ምምስራቱ ብ2 ሓምለ ኣብ ኣስመራ ሆቴል ኣስመራ ፓላስ ጸንቢሉ። ሚኒስተር ጥዕና ኣምና ኑር ሑሴን ኣብ ዘስምዓቶ ቃል፣ ትካል መፍረ መድሃኒት ኣዘል ቀንዲ ምንጪ ቀረብ መድሃኒት ውሽጢ ሃገር ብምዃን ዕዉት ስራሕ ኣብ ምክያድ ከም ዝርከብ፣ እዚ ድማ መርኣያ ናይቲ ውሑስ፣ ብቑዕ፣ ጽፉፍን ዘላቕን ቀረብ መድሃኒት ንኽህሉ ብመንግስቲ ዝካየድ ዘሎ ጻዕሪ ከም ዝኾነ ገሊጻ። ሚኒስተር ኣምና ኣስዒባ፣ ዕላማ እቲ ትካል ካብ ምምላእ ጠለባት ውሽጢ ሃገር ሓሊፉ ንጠለባት ኣብ ከባቢና ዝርከባ ሃገራት ንምሽፋን ከም ዝኾነ ብምብራህ፣ ነዚ ንምርግጋጽ ምእንቲ ክከኣል ክኢላዊ ዓቕሚ ስነ መድሃኒት ንምውሓስ ናይ ድሕረ ምረቓ መደባት ትምህርቲ ከም እተኣታተወ፣ ከምኡ እውን ኣብ ምድንፋዕ ናይቲ ስራሕ ዝሕግዝ ምስ ዝተፈላለዩ መሻርኽቲ ብምትሕብባር ዕቱብ ጻዕሪ ይካየድ ከም ዘሎ ኣረዲኣ። ዋና ኣካያዲ ስራሕ ትካል መፍረ መድሃኒት ኣዘል ኣቶ ምስግና ተኽለኣብ ብጊድኡ፣ ንሓፈሻዊ ኣሰራርሓ እቲ ትካል ዝምልከት ጸብጻብ ድሕሪ ምቕራብ፣ ንኣገዳስነቱ ኣብ ምምላእ ጠለባት መድሃኒት ውሽጢ ሃገር፣ ምቑጣብ ናይ ወጻኢ ሸርፊ፣ ምዕባይ ኣፍራይነትን ምስካም ሓላፍነት ኣብ ማሕበራዊ ውሕስነትን ምፍጣር ዕድላት ሽቕለት፣ ከምኡውን ኣብ ምምዕባል ዓቕሚ ሰብ ዝተኣሳሰር ሰፊሕ መረዳእታ ኣቕሪቡ። ኣብቲ ኣኼባ ንዝርግሐን ሃልክን መድሃኒት፣ ከምኡውን ዝሓቶ ከቢድ ፊናንሳዊ ሃልኪ ብዞባውን ኣህጉራውን መልክዑ፣ ንኣገዳስነት ርእስኻ ምኽኣል ኣብ ቀረብ መድሃኒት፣ ከምኡውን ኤርትራ ብምምላእ ውሽጣዊ ጠለባት መድሃኒትን ክንኡን ዝምልከት መብርሂ ብምሁራት ቀሪቡ። ትካል መፍረ መድሃኒት ኣዘል ብምትሕብባር መንግስቲ ኤርትራን ዮርዳኖሳዊ ትካል መፍረ መድሃኒትን ኣብ ወርሒ ሰነ 2003 ኣብ ከተማ ከረን ከም እተመስረተ ዝፍለጥ እዩ። መንግስቲ ብዝኸፈቶ ዕድል ተጠቒሞም ኣብ ከባቢ ዲጋታት ገርሰትን ባደሚትን ዞባ ጋሽ ባርካ ብቐዋምነት እናተመላለሱ ከልምዑ ዝወሰኑ ነበርቲ ዞባ ማእከል ብ30 ሰነ ናብቲ ዞባ ተበጊሶም። ብመሰረት ካብ ምምሕዳር ዞባ ማእከል ዝተረኽበ ሓበሬታ፣ ድሮ 972 ሰባት ናብቲ ዝመረጽዎ ቦታታት ወሪዶም ኣለዉ። ኣብ ከባቢ ዲጋ ባድመት ከልምዑ ካብ ዝመረጹ ነባሪ ምምሕዳር ከባቢ ገዛ ባንዳ ኣቶ ዓረፋ ዑምራይን ነባሪት ምምሕዳር ከባቢ ገጀረት ወይዘሮ ሳራ ፍስሃጼንን ንኤሪና ኣብ ዝሃብዎ ሓበሬታ፣ መንግስቲ ንኹሉ ዜጋ ብማዕረ ንዝኸፈቶ ጥጡሕ ባይታ ብምምስጋን፣ ብግብራዊ ስራሕ ንነብሶምን ንሃገሮምን ምህርቲ ከፍርዩ ዘለዎም ቅሩብነት ኣረጋጊጾም። ነባሪት ምምሕዳር ከባቢ ገጀረት ወይዘሮ ሳሊሓ መሓመድ ዓሊ ድማ፣ ዘድሊ ምድላዋት ገይሮም ይብገሱ ስለ ዘለዉ፣ ምስ ዘለዎም ድሌትን ወንን ሽቶኦም ንምውቃዕ ኣበርቲዖም ከም ዝሰርሑ ብምግላጽ፣ መንግስቲ ኩሉ ዜጋ ተኻፋሊ ጸጋታት ሃገሩ ንምግባር ፈጢርዎ ንዘሎ ዕድል ሞጊሳ። ኣካያዲ ስራሕ ንኡስ ዞባ በሪኽ ኣቶ ተወልደ ኣይነኣለም ብወገኑ፣ ብስራሕ ኩሉ ከም ዝብጻሕ ታሪኽና ዓቢ መምህር ምዃኑ ብምዝካር፣ ምስ ሰናይ ክራማት ዕዉት ወፍሪ ክኾነሎም ተመንዩ። መንግስቲ ዝርግሐ ትካላት ትምህርቲ ብምስፋሕ ተጠቃምነት ህዝቢ ንምዕባይ ዘካይዶ ዘሎ ጻዕሪ ሽትኡ ንኽወቅዕ፣ ምውህሃድ ኣካላት መንግስትን ሕብረተሰብን ክዓቢ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣብ ዘካየዶ ገምጋም መዘኻኸሪ ቀሪቡ። ሓላፊ ኣሃዱ ምርምር፣ ውጥንን ስነዳን ጨንፈር ሚኒስትሪ ትምህርቲ እቲ ዞባ መምህር ሓይለኣብ ህብታይ ኣብ ዘቕረቦ ጸብጻብ፣ ኣብ ዞባ ጋሽ ባርካ ካብ ዘለዋ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 382 ኣብያተ ትምህርቲ፣ እተን 148 ትሕቲ ዓቕመን ኣገልግሎት ይህባ ከም ዘለዋ ብምምልካት፣ ነቲ ኩነታት ንምምሕያሽ ክሳብ 2017 ዝዝርጋሕ መደብ ተታሒዙ ስለ ዘሎ፣ ኣመሓደርቲ ከባቢ፣ ህዝብን ካልኦት ኣካላት መንግስትን ሓደስቲ ተማሃሮ ኣብ ምምዝጋብን ተጠቃምነት ህዝቢ ኣብ ምዕባይን ክጽዕሩ ኣዘኻኺሩ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ዓብዱላሂ ኣልኣሚን ብወገኑ፣ ድሩት ኣፍልጦ ካብ ቀንዲ ጸገም ከም ዝኾነ ብምምልካት፣ ተሳትፎን ብቕዓትን ተማሃሮ ትሑት ከም ዘሎ ብምሕባር፣ ተሳታፍነት ተማሃሮ ንምዕባይ ኩሎም ኣካላት መንግስትን ሕብረተሰብን ኣተኩሮ ክገብርሉ ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ድማ፣ ዝርግሐ ትምህርቲ ኣብቲ ዞባ ዕብየት የርኢ ከም ዘሎ፣ ቁጽሪ ተማሃሮ እውን ከም ዝወሰኸ ብምምልካት፣ ብዝሒ ተማሃሮ ምስ ህሉው ቁጽሪ ትካላት ትምህርትን ዝርግሐኡን ንምምጥጣን ሓያል ጻዕሪ ሓምድ፣ ኣበርክቶ ህዝቢ ኣብ ዕቤት ትካላት ትምህርቲ ዘለዎ ተራ ብቐሊል ዝጥመት ከም ዘይኮነ ጠቒሱ፣ መምህራን ብተወፋይነት ክሰርሑ፣ ህዝቢ ድማ ደቁ ናብ መኣዲ ትምህርቲ ክልእኽ ብምዝኽኻር፣ ምምሕዳር ዞባ ንዕቤት ጽላት ትምህርቲ ቀዳምነት ሂቡ ካብ ዝሰርሓሉ መደባት ከም ዝኾነ ሓቢሩ። ማእከል ጥዕና ሓውሲ ከተማ ተኾምቢያ ብሰንኪ ጉድለት ጽሬት ማይን ከባብን ኣብ ሕብረተሰብ ብሓፈሻ፣ ኣብ ትሕቲ 5 ዓመት ዝዕድሚኦም ህጻናት ድማ ብፍላይ ዝረኣዩ ሕማማት ንምግታእ፣ ኣብ ርእሲ እቲ መዓልታዊ እትህቦ ስሩዕ ሕክምናዊ ኣገልግሎት፣ ኮም ዝመርሖ ሓበራዊ ጽሬት ብምትእትታው ህዝቢ ተበግሶ ወሲዱ፣ ጽሬት ከባቢኡ ንኸውሕስ ይሰርሓሉ ምህላዉ ሓላፊ ትካላት ጥዕና ንኡስ ዞባ ላዕላይ ጋሽ መንእሰይ ዮሃንስ የማነ ሓቢሩ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣከባቢያዊ ጽሬት ኣቶ ዓብዱ ያዕቆብ ብወገኑ፣ ኣቕርቦት ጽሩይ ዝስተ ማይ ምሕላው፣ ጽሬት ኣከባብን ሕማማት ኣብ ምንካይ ዓብዪ ኣስተዋጽኦ ከም ዘለዎ ብምምልካት፣ ተጠቃምነት ዓይኒ ምድሪ ምስፋሕን ካልኦት ምስ ጽሬት ኣከባቢ ዝተኣሳሰሩ ንጥፈታት ተርኦም ብቐሊል ከም ዘይጥመት ኣመልኪቱ። ካብ ተቐማጦ ተኾምቢያ ወይዘሮ ኣጆ ሶኒ፣ ወይዘሮ ገነት ስምኦንን ወይዘሮ ኑርያ ሱሌማንን ድማ፣ ዓይኒ ምድሪ ዘይምጥቃም ጠንቂ ብከላ ማይን ኣከባብን ክኸውን ምጽንሑ ብምዝካር፣ ምትእትታው ኮም ዝመርሖ ኣከባቢያዊ ጽሬት ጥዕናኦም ክወሓስ ልዑል እምነት ከም ዘለዎም ገሊጾም። ካብ ተቐማጦ ምምሕዳር ከባቢ ደበሮ ኣቶ ካሽ ቱታይን ኣቶ መሓመድ ዓሊ ኣድምን ብግደኦም፣ ጥዕናኦም ንምሕላው ብሚኒስትሪ ጥዕና ዝካየድ ዘሎ ጻዕሪ እወታዊ ውጽኢት የመዝግብ ብምህላዉ፣ ነቲ መደብ ንምዕዋት ክሰርሑ ምዃኖም ኣረጋጊጾም። ከም ኣካል ናይቲ ማይን ሓመድን ብምዕቃብ ባዲሙ ዝነበረ መሬት ንምልማዕ ኣብ ዝተፈላለዩ ከባቢታት ሃገርና ዝካየድ ዘሎ ማእቶታዊ ንጥፈታት፣ ነበርቲ ምምሕዳራት ከባቢ ኣባሻውልን ኣርባዕተ ኣስመራን ምስ ኣባላት ህዝባዊ ሰራዊት ብምትሕብባር ኣብ ቤት ገርግሽ ፈልስታት ተኺሎም። ብዛዕባ እዚ ፍያሜታ መስፍን ዘዳለወቶ ጸብጻብ ፍሮን ፍጹም። ማይን ሓመድን ዓቂብካ መሬት ናብ ንቡር ንምምላስ ኣብ መላእ ሃገር ብዝካየድ ዘሎ ሓያል ናይ ምግራብ ወፍሪ መሰረት፣ ኣብ ዞባ ማእከል ነበርቲ ምምሕዳራት ከባቢ ኣባሻውልን ኣርባዕተ ኣስመራን ምስ ኣባላት ህዝባዊ ሰራዊት ብምትሕብባር ኣብ ከባቢ ቤት ገርግሽ ኣቐዲሙ ኣብ ዝተዳለወ ጎዳጉዲ ልዕሊ 1000 ፈልስታት ተኺሎም። ኣመሓዳሪ ኣርባዕተ ኣስመራ ኣቶ ኣብርሃም ተኽለማርያም ንኤሪና ኣብ ዝሃቦ ሓበሬታ፣ ዝሓለፈ ዓመት ኣብቲ ከባቢ ዝተተኽለ ልዕሊ 38,000 ፈልስታት ጸዲቑ ኣብ ጽቡቕ ደረጃ ከም ዝርከብ ብምምልካት፣ እቲ ከባቢ ናይ ባሕሪ ግመ ስለ ዝረክብ ኩሉ ግዜ ጥሉል ብምዃኑ ዓቢ ብልጫ ከም ዘለዎ ጠቒሱ፣ ፍግረ መሬት ንምክልኻል ብህዝብን ህዝባዊ ሰራዊትን ዝግበር ዘሎ ማእቶታዊ ወፍሪ ንባህሊ ዓያይነት ዝድርዕን ነቲ ከባቢ ግርማ ዘልብስን ምዃኑ ረዲኡ። እቲ መሬት እንድሕር ደኣ ተዓቂቡ፣ እቲ ግርምኡ ተቐንጢጡ ዝነበረ ናብ ንቡር ይምለስ። ንሕና ንኸስቦ ኸኣ ብዙሕ ነገራት ኣሎ። እቲ ንኸስቦ ኸኣ እንታይ እዩ? ሓመድና ንዕቅብ ኣለና፣ ግርማ ናይቲ ቃላጥ መሬት ንቕይሮ ኣለና። በቲ ሳልሳይ ከኣኒ ልክዕ እቲ ኣግራብ እንድሕር ደኣ ሃልዩ ኸኣ እቲ ንደልዮ ናይ ዝናብ ይኹን ናይ ካልእ ካልእ ንዝድለ ነገራት ከማልእ ይኽእል እዩ። ብፍላይ ከኣ እዚ ንሪኦ ዘለና ቦታ ከኣ ምቹእ ንምርባሕ ኣናህብ ንኻልእ ካልእ ክጠቅም ስለ ዝኽእልሲ ዓቢ ተኣሽሙ ኣለዎ። ብፍላይ ጽልዋ ናይ ባሕሪ ስለ ዘሎ ኸኣ ኣዝዩ ኣገራሚ እዩ ክኸውን። ካብ ኣባላት ህዝባዊ ሰራዊት ሳምሶም ገብረማርያም፣ ዕላማ ህዝብን ህዝባዊ ሰራዊትን መደባት ልምዓት ብጥሙር ወፍሪ ምዕዋት ስለ ዝኾነ፣ ነቲ ማእቶታዊ ስራሕ ብወኒ ከም እተሳተፍዎ ብምምልካት፣ ህዝቢ ክከናኸኖ ተላብዩ። ንዓና እዩ እቲ ፍርያት። እንድዒ ከምዚ ጌርና ዓቂብናዮ ነቲ መሬትን ሓመድን፣ ካብኡ መኽሰብ ኣለና። ዋላ ንቱሪዝም ይኹን ንዝኾነ ይኹን ክትሪኦ ደስ ዝብለካ እዩ። ካልኣይ እንድዒ ሰሪሕኻ ጥራይ ኢኻ ክትምዕብል ትኽእል። ሓደ ናይ ጠሊ ማይ ምስሓብ፣ ነቲ ቦታ ኣብ ጫካ ምቕያር፣ ናይ ቱሪዝም ናይ እንስሳታት ንኽነብርዎ ብቐሊሉ እቲ መሬት ብሓጒ ክኸይድ ዝግባእ ዝነበረ ከኣ በቲ ኣግራብ ተሸፊኑ ፍግረ መሬት ዝበሃል ከኣ የብልናን ማለት እዩ፣ ወይ ኣየጋጥመናን እዩ። ኣቐዲሙ ዝተተኽለ ድሮ ንጽላል በቒዑ ኣሎ ዝበሉ ወይዘሮ ራህዋ ሃብተገርግሽ፣ ኣቶ ሓሰን ስዒድን ወይዘሮ ለተኺዳን መንገሻን ድማ፣ ረብሓ ምግራብ ኩሉ ሰብ ተረዲእዎ ብቐዳምነት ሰሪዑ ይነጥፈሉ ከም ዘሎ ጠቒሶም፣ ሕድሪ ሰማእታት ተቐቢሎም ወፍሪ ልምዓት ንምዕዋት ድሉዋት ምህላዎም ኣረጋጊጾም። ጥቕሚ ናይ ገረብ ንማይ እውን እንተኾነ ጽቡቕ እዩ። ንማይ ምስሓብ፣ እንስሳታት እውን፣ ንዓና እቲ መሬትና እውን ተባሕጒጉ ካብ ዝኸይድ፣ እቲ መሬት ኣብ ዘለዎ ይተርፍ። ስለዚ ብጣዕሚ ጽቡቕ እዩ። ዝኸበርኩም ተኸታተልቲ፣ ዝስዕብ ዜና ወጻኢ እዩ። ብ2 ሓምለ ኣብ ሰዓታት ድሕሪ ቀትሪ ኣብ ኢራቕ ዝበዝሐ ካብኡ ንኣመንቲ ሺዓ ዒላማ ዝገበረ መጥቃዕትታት ከም እተኻየዱ ማዕከናት ዜና ኣቃሊሐን። በቲ ኣብ ከተማታት ባቕዳድ፣ ኩርኪክ፣ መውሱልን ካልኦትን ኣብ ዝርከብ ብኣመንቲ ሺዓ ዝዝውተር መሳጊድን ዕሙር ናይ ዕዳጋ ማእከላትን ብዝተኻየደ መጥቃዕቲ ናይ ዝሞቱ ሰባት ቁጽሪ ኣስታት 50 ከም ዝበጽሐ ይግለጽ ኣሎ። በቲ ኣብ ታሪኽ እታ ሃገር ዝበዝሑ ሰላማውያን ሰባት ዝሃለቑሉ ዕለት ተባሂሉ ተመዝጊባ ዘላ መዓልቲ፣ ብኸቢድ ዝተሃስዩ ዝርከብዎም ልዕሊ 100 ካልኦት ቆሲሎም ከም ዘለዉ ዝገለጹ ሓኻይም፣ ናይ ዝሞቱ ሰባት ቁጽሪ ብዝተዓጻጸፈ ክውስኽ ከም ዝኽእል ገሊጾም። ዜናታት ውሽጥን ወጻእን ኣብዚ ዛዚምና ኣለና። ዝስዕብ መደብና ክትከታተሉ ንዕድም። ብሩኽ ምሸት።